سلامتنا تقبلوا زخبركم تعزبتنا كمي تمسيو نلوم ربع 19 طري 2022 ساعة 9 مشيت تلالوه زينو مسنادون نفلم لنا ماكدا حقوسي سناي مكتالنا تمنخو بغند نطبطاتو كفلم بعل تمكت لومي بكبز بلس نسرعت خبيرهم أب 2021 أب مأكاب قبر حرشة قطرن انسا زبيتن عبو السراح كم التعمم من محدار زواقاش باركا قمقيموم لومي بستقبر مرمراتات 3 زيقاتات بكورونا فيروس ملكافهم كالرقاقت انكالو 10 تدما حاويم تفانيوم أب زبا ساحل انصار قداما ومتقطاو زغانعي تقاومتات النحيلي متسالهم شبراو قجلا الشباب أب كتما مقادشو زكايدو متقعتات كم زايدو تقليزهم فرنسا بزحلف 24 ساعات لعلي 460 شح ملكفتي كورونا فيروس تمسكيبو زرزر زينا بعل تمكت مزلو قطعتات مخته كورونا فيروس بوسن تساتفو بوصان ليقان ጳጳሳትን ተወከልቲ ቤት ጽሕፈት መንበሪ ፓትርያርክ ሓለፍቲ ሃገረ ስብከት አስመራ ተወከልቲ አድባራትን አገልገልቲ ርእሰ አድባራት ደብረጽዮን ቅድስት ማርያምን ሎሚ 19 ጥሪ ብኽብዝ በለስ ነስርዓት ተኸቢሮም بدرجة هجر أب كتما أسمرا بستخيد سنسرعات تمالي 18 طري كاب ساعات 10 مشت أب رئيس أدبارات دبرتين قدست مريم مهليتن سبحات إجزابيرن كبتصح دحر محدار بمرحنة قدس أبن كيرلس حمشاي باتراريك أرثوذكس توهدو بيت كريستيان إيرتران بوصان أبوتات أبالات قدس سينودسن مسواتك قداس عريقوم لومي أب ساعات نقود ما تابوت صيون بقدس باتراريكن بوصان ليقان ጳጳሳትን ተሰኒን بلباسيان سب مسقل تعجبون نبحرت امقات مسورده وداس ماريام تعديلو كمون ጸሎት ስርዓተ ቅዳሴ ኪዳንን ወንጌልን በጽሑም ነቲ በዓል ዝምልከት አስተምህሮ ምስተዋበ በሕረት ጥምቀት ብቅዱስ ፓትርያርክን ብፁዓን ሊቃነ ጳጳሳትን በአርባዕተ ማዕዘን ድሕር ምብራኹ ማይ ተነጺጎም እቲ ብሽብሸባ ምህለላ ማዕዳን ቡራኬን ተሰኒው ካብ ሰዓት 7 ንጎ ንኣስታት 2 ሰዓት ፈረቓን ዝቐጸለ ስነ ስርዓት ብኤሪቲቭን ድምፂ ሓፋሽ ኤርትራን ብቐጥታ ይተፈኒው أب 2021 أب مأكاب قبري حرشة قطرن انسسا زبيتن عوز سراح كم التعمى من محدار زواقاش باركا هزبي زسارتو هزبي زقلبتو نهزبي زربح مدبات كتت أب تحت زبل تيما بعسرت شوعتن عسرت شومونتن تقري أب كتما بارونتو أب زك أنعو قم قليصوم وكليرينا كال مبراتو بملكع تساب نزدالو وتحستو يوناس أبراهام كقربوي بمسرت زغربت أبصاب بكل النصوبات بستخايدة حيال قوسواسن وهودا سرارحان تداخي مستنحم كاب قبر حرشا قطرن انسسا زبيتن مبربارن نمدنفعن بستسلاسل عيو على 35 مليون نعفا كمستاكبه ازي مسناي كلتاشن عسران كنت أطر كل الدما بالعلعز في كم زايد تنتيروم زي كازي أب معزازكم زماكلت عناون تمرتاون نتفتات ممكات لبدا كوفيد 19 مرققات وحس قرب صوري ستماي كمون أب كونتا طريتن مقهجاتاتن زي تسالت مدباتن وصيتمن بأحاس تسني مرداتا قريبوم نحرشاوي نتفتات بزملكت لوم زبن كرامات بتقلالا لعل 251 شح هكتار كوانت تزري أب زبزح كفالات زوبا زناب حلاف زلاف بمنبارو اتوت بزيكا أو سنات نوس زوباتات أزي تحط مخانو مقهجاتاتون بتمساسالي بقالوتا كم تتصلوه تحبيروم زخم زيلن كله كم زماكل مدبات كبابيا وصريت أب درجة متصفاف كم زبصحي تساتفنت حزبن سراويت مستهنصا 38 أبيات تمرتي تصافيفن أقلقلوت كبا كم زبقعا أدمعين تفتات معقاب ماين حمدن كم تسلاسله كمون حزبي أب لمعطاون دحنتاون نتفتات نستوافرو أبلات حيلتات مكلخال زي قبرو أبركتو تقمقيموم أم حدار زوباقاش باركا أمباسادر محمود علي حوري أب زهابو مقلتي حزبن من محداراتن أب كلتاشن عسران حدن بفلاي أب مئكاب قبري حرشا قطرن انسسا زبيتن زي عممو وصيتا وسراح مرأيا نقحتهم مخانو بمتكاس أبز عمت زون بزحايا لملكعو كغسل وتتاونت حرشا كب نمبال جما
ብፍላይ ኣብ ምዕቃብ ማይን ሓመድን ዝተመሓየሸ ኣገባብ ክትኣታቶ ጸቂጡ ድሕሪ ምልባው ሕፅረት ቀረብ ስተማይ ዘለዎን ዓድታት ጸገመን ደረጃ ብደረጃን ክፍታሕ ዝተዋሃደ ጻዕሪ ክካየድ ኣብ ምሕደራን ኣተሓዛን ፕሮጀክታት ቀረብ ማይ ዘሎ ድኻማት ንኽፍወስ ከዓ ብዕቱብ ክስራሓሉ ምዃኑ ኣረዲዩ። ኣብ መወዳእታ ተሳተፍቲ ኣብ 2022 ኣብ መላእ ዞባ ጋሽ ባርካ ኣብ ዝሰላሰል ልምዓታውን ድሕነታውን ንጥፈታት ድሕሪ ምዝታይ ብሓያልን ስጡምን ኣወዳድባን ውህደትን ክትግበሩ ዝኽእሉ ጭቡጣትን ተተግበርትን መደባት ስኢሎም። ኣብቲ ኣጋጣሚ ኣዛዚ ምዕራባዊ ግንባር ብሪጋዴር ጀነራል ስምዖን ዕቑበ ዝርከቦም ላዕለዎት ኣዘዝቲ ሰራዊት ተሳቲፎም ነይሮም። ሓበሬታ ካብ ሚኒስትሪ ጥዕና ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 30 ዜጋታት ብኮሮና ቫይረስ ምልካፎም ተረጋጊፅሎም። እዞም መልከፍቶም ዝተረጋገፀ ዜጋታት ኣድራሽኦም 4 ኣስመራ፣ ገጀረት፣ ማይተመናይ፣ ማእከል ከተማ፣ ዓባሻውል፣ ዓመፂ፣ በለዛ፣ ዛግር፣ ከረንን ማይድማን እዩ። እዚ ከምዚ ኢሉ እንከሎ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ዝጸንሑ 10 ዜጋታት ሓዊዮም ተፋንዮም። በዚ መሰረት ጠቕላላ ቁፅሪ ብኮሮና ቫይረስ ተለኽፉ ዜጋታት ክሳብ ሎሚ 9115 በፂሕ ኣሎ። 8440 ካብዚኦም ሓዊዮም ዝተፋነው 89 ብሞት ዝተፈለዩ 586 ድማ ገና ኣብ ሆስፒታላት ተዓቂቦም ዝርከብ እዮም። ሚኒስትሪ ጥዕና 19 ጥሪ 2022 ሃገራዊ ባንክ ደም ኤርትራ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ንቕሓት ሕብረተሰብን ዝልገስ ደምን ንምባል ክነጥፍ ምጽንሑን ኣተባባዕ ስራሕ ከም ዝዓመመን ይግለጽ። ኣብ 2022 ድማ ወለንታዊ ልግሲ ደም ከም ባህሊ ንኽሰርጽ ብዝለዓለ ከም ዝሰርሕ ኣፍሊጡሎም። ወኪል ኤሪና ዮናታን ይዕብዮ ንዘዳለወ ጸብጻብ ሚካኤል ሓድጉ ከቕርቦይ። ወለንታዊ ልግሲ ደም ኣብ ሕብረተሰብ ከም ባህሊ ሰሪጹ ንኽድንፍዕ ኣብ 2022 ብዝለዓለ ከም ዝስራሕ ሃገራዊ ባንክ ደም ኣፍሊጡ። ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ የሪና ኣብ ዝሃቦ ሓበሬታ ኣብ መላእ ሃገር ዝርከባ መወከሲ ሆስፒታላት ህይወት ንምድሓን ዘካየዶ ዕማማት ንምዕዋት ቀረብ ደም ክወሓሰለን ስለ ዝግባእ ሃገራዊ ባንክ ደም ነዚ ንምምላእ ምስ ናይ ስራሕ መሻርክቱ ሃገራዊ ማሕበር ወለንታውያን ለገስቲ ደም ይሰርሕ ከም ዘሎ እቲ ዝልገስ ትሕዝቶ እውን ካብ ዓመት ናብ ዓመት ዕቤት የመዝግብ ከም ዘሎ ኣብሪሁ። እቲ ደም ዘተኣማምን መታን ክኸውን ድማ ኣብ ወለንታውያን ደገስቲ ደም ኢና ብዙሕ ግዜ ንምርኮስ እዚ ከዓ እቲ ንቕሓት ሕብረተሰብ እንዳማዕበለ ይኸይድ ስለ ዘሎ ይሕግዘና ኣሎ ማለት እዩ። ምስ ሃገራውያን ወለንታዊ ለገስቲ ደም ኣብዚ 21 ብዙሕ ስራሓት ተሰሪሑ ሓያል ጎስጓስ ተገይሩ ንቕሓትን ኣፍልጦነት ሕብረተሰብ ሓፍ ንምባል ብጣዕሚ ብዙሕ ተሰሪሑ ናይ ቁፅሪ ወለንተኛታት እንዳበዝሐ ይኸይድ ኣሎ። ንኣብነት ኣብ 2017 ካብቲ ክንእክቦ ዝተሓስበ ደም 74 ሚእታዊ ጥራሕ ተኣኪቡ እቲ ዳታ ይኹም ዝሕብረና ዘሎ ኣብዛ ናይ ሕጂ 2020 እንደገና ሃዛ ናይ ሎሚ ዓመት 2021 ግን ልዕሊ 9 ሚእታዊ ካብቲ ፕላን ዝገበርናዮ ኣኪብና ኣለና ማለት እዩ። እዚ ከዓ ብጣዕሚ ማለት እዩ ዝሕጉስ እዩ ዘተባብዒ ንሚእቲ ካብ ሚእቲ ካብቲ ፕላንና እውን ክንከይድ ሓጋዝ ድሪኽ ትበና ማለት ዶክተር ዮሃንስ ኣስዒቡ ሚኒስትሪ ጥዕና እውን ንስራሕ ሓገዝቲ ዝኾነ ዓበይቲ ፍሪጃት ከምኡ እውን መመርመሪ ተመሓላለፍቲ ሕማማት እኹል ቀረብ መጠራቐሚ ደም ከረፂትን ካልእን ስለ ዘቐረበሎም ኣተባባዕዮ ክሰላሰል ምጽንሑ ገሊጹ መሳርሒታት ሕክምና ይኹን ቀመማት ይኹን ዝባግ ንብሎ እውን ሓደሽቲ ሎማ ዓመት እውን ምዕብል ድበላ ፍሪጃት ንደም ዕቀብን ፕላስ ሴንትሪፊጅ ዓበይቲ እውን መፅናና ኣሎ። ስለዚ ስራሕናሲ ኣብ ጽቡቕ ንኸነካይድ ሓጊዙና ኣሎ ማለት ይከኣል። ኣባል ፈጻሚት ሽማግለ ሃገራዊ ማሕበር ወለንታውያን ለገስቲ ደም ኤርትራ መንሰይ በረኸት ሃብተፅዮን በጎኑ ንጥፈታት ሃገራዊ ባንክ ደም ንምዕዋት ማሕበሮም ብዘይካቲ ኣብ ዞባ ማእከል ዘካየዶ ንጥፈታት ኣብ 5 ዞባታት ሃገርና ጨናፍር ብምቋም ብዝተወደበ መልክዕ ይንቀሳቐስ ከም ዘሎ ኣፍሊጡ። ብሓፈሻ ካብዞም 6 ዞባታትና ኣብ 5 ዞባታት ጨናፍርና ይዝማሕበር ኣለና ማለት እዩ። እዘን ዞባታት ጽቡቕ ዝኾነ ንጥፈት የነካይድ ንብል ኣለኹ ማለት እዩ። ብሓፈሻ ክንሪኦ ከለና ኣስታት ፍርቂ ዝኸውን ናይ ባንክ ደም ብዝጠልቦ ማለት እዩ ኣብዚ ዓመት 2021 እዚ ማሕበር ብዘካየዶ ንጥፈታት ወይ ዕዮታት የተጠለቡ ኣማሊኡሉ ክብል ይኽእል ማለት እዩ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ሕብረተሰብ ረብሓዊ ወለንታዊ ልግሲ ደም ተገንዚቡ ኣበርክትኡ ንኽዕዝዝ ቀጻሊ ጎስጓስ ከም ዘካየድ ብምሕባር ደም ምልጋስ ኣብ ምጉዳል ወቕዒ ልቢ
ኮሌስትሮል ብዝሒ ኣይሮን ኣብ ጸላም ከብድን ልዑል መጠን ሽኮርን ተራ ስለ ዘለዎ ሕብረተሰብ ብንቕሓት ክሳተፍ ተላቢዩ አባል ሚኒስትር ጉዳያት ወፃኢ ገዲም ተጋዳላይ ማሕሙድ መሐመድ እድሪስ ኪዳን በ18 ጥሪ ኣብ መበል 76 ዓመት ዕድሚኡ ብሕማም ተሰዊዩ ኣብ 1964 ኣብ ተጋድሎ ሓርነት ኤርትራ ዝተሰለፈ ገዲም ተጋዳላይ ማሕሙድ ኪዳን ኣብ እዋን ቃልሲ ኣብ ተዋጋእ ሰራዊት ናይ ፖለቲካ መምህር ኣባል ቤት ጽሕፈት ጸጥታ ኣብ ሱዳን ከምኡን ጸሓፊ ሃገራዊ ባይቶ ተጋድሎ ሓርነት ኤርትራ ድሕሪ ናጽነት ድማ ኣብ 1992 ናብ ኤርትራ ብምእታው ኣብ ሚኒስትር ጉዳያት ወፃኢ ዲፕሎማስኛ ኣብ ግብጺ ጀርመንን ሽወደንን ብምዃን ንህዝቡን ሃገሩን ብልዑል ተወፋይነት ዘገልገለ ሓርበኛ እዩ سوء قديم تقالي محمود كيدان بعل حدارن أبو شدشة ولداتن يوم سنة سرعة قبر الدماء لومي ربع 19 تقري كلتشان عسران كلتن فرق معالتي أب مكان معبر حربنيات تسمرات فتسيمون منيستر قدات وطيب مسواتي قديم عبالو محمد إدريس كيدان تسمع مرير حزن الناقلة نسدر بيتو مقالستون مسارحتون صنعاتي هاكم يبل كبرات تعذبتي نزينا وزايد حرزحات أرمسا قريت كنملس ኣብ ዜናታት ወጻኢ ኣብ ዞባ ምዕራብ ኣፍሪቃ ብሓፈሻ ዞባ ሳሕል ድማ ብፍላይ ኣንጻር ግዳማዊ ምትእትታው ዝቐንዐ ተቃውሞታት እናሓየለ ይመጽእ ኣሎ ከም ኣካል ናይቲ ተቃውሞታት ትማሊ 18 ጥሪ ኣብ ቡርኪና ፋሶ ብዝተኻየደ መጥቃዕቲ ቦምብ ብርክት ዝበሉ ኣባላት ሰራዊት ፈረንሳ ከም ዝቆሰሉ ተሓቢሮም ኣብቲ ዞባ ተዋፊሩ ኣብ ልዕሊ ዘሎ ሰራዊት ፈረንሳ መጥቃዕቲ ክካየድ ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኮ ሓያሎ ወተሃደራት ሃገር ከም ተቐትሉ የረድኡ ኣብቲ ዞባ ኣንጻር እቲ ግዳማዊ ምትእትታው ዝቐንዐ ተደጋጋሚ ናይ ተቃውሞ ሰልፍታት ክካየድ ከም ዝጸንሐ ይዝከር ምስ ፈረንሳ ጸጥታዊ ውዕል ከቲማ ዝጸንሐት ማል እውን ነቲ ውዕል ዳግመ ግምት ክትገብረሉ ምዃና ትሕብር ኣላ ሽበራ ንምቅላስ ብዝብል ምኽንያት ኣብ ዞባ ምዕራብ ኣፍሪቃ ተዋፊሩ ዘሎ ግዳማዊ ሰራዊት ዛጊት ዝኾነ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይጠቕሱ ግዳማዊ ምትእትታው ቀንዲ ጠንቂ ጸጥታዊ ዘይምርግጋዕ ሓያሎ ሃገራት ኮይኑ ከም ዘሎ ይግለጽ ሽበራው ጉጅለ አልሸባብ ኣብ ርእሰ ከተማ መቃዲሾ ዘካይዶ መጥቃዕትታት ከም ዘዛየዶ ተቃሊሖም እዚ ዝተሓበረ ትማሊ 18 ጥሪ ኣብታ ከተማ ብዝፍተ ፈጸሞ ርእሰ ቅትለታዊ መጥቃዕቲ ብውሕዱ 5 ሰባት ድሕሪ መቕታሎም እዮም ብሰንኪ ፍጻመ ሁስያት ዝርከብዎም 10 ካልኦት ቆሲሎም ብምህላዎም ቁጽሪ ሙታት ክዛይድ ከም ዝኽእል ተኣሚቱሎም በቲ መጥቃዕቲ ኣብ ልዕሊ ንብረት እውን ከቢድ ዕንወት ከም ዝወረደ ሰመዝ ጸጥታ ሶማልያ ሓቢሮም ቅድሚ ሳልስቲ ኣብ ከተማ መቃዲሾ ብዝተኻየደ መጥቃዕቲ ኣፈኛ መንግስቲ ሶማልያ ከም ዝቆሰለ ይዝከር ብ12 ጥሪ ብዝተፈጸመ መጥቃዕቲ እውን ብርክት ዝበሉ ሰላማውያን ሰባት ከም ተቐትሉ ጸብጻባት የረድኡ ኣብ ፈረንሳ ኣብ ዝሓለፈ 24 ሰዓታት ጥራይ ልዕሊ 460,000 መልከፍቲ ኮሮና ቫይረስ ከም ተመዝገበ ጸብጻባት ሓቢሮም ኣብታ ሃገር ሓሙሻይ ማዕበል መልከፍቲ ተኸሲቱ ምህላው ዘረድእቶም ጸብጻባት ናይ ዝሞቱ ሰባት ቁጽሪ እውን ብናህሪ ይውስኽ ከም ዘለዎ ኣረድዮም በቲ ተርእዮ ዝተሻቐለ መንግስቲ ፈረንሳ ለበዳ ኮሮና ቫይረስ ንምግታእ ተረርቲ ስጉምትታት ንምውሳድ ዘኽእል ሕጊ ብ16 ጥሪ ከም ዘጽደቐ ኣይርስዕን ለበዳ ኮቪድ-19 ኣብ ሓያሎ ሃገራት ኤውሮጳን ኣሜሪካን ብልዑል ናህሪ ይላባዕ ከም ዘሎ ዝሓበሩ ጸብጻባት ጥዕና እቲ ዝበዝሐ መልከፍቲ ብሓድሽ ጅር ኦሚክሮን ይስዕብ ከም ዘሎ የረድኡ ኣብ ኣሜሪካ ኣብ ዝሓለፈ 2 ሰሙን ጥራይ መዓልታዊ 3 ግዜ ልዕሊ 1 ሚልዮን መልከፍቲ ኮሮና ቫይረስ ከም ተመዝገበ ይዝከር روسيا بقداي ጸጥታዊ ውሕስነት ብዝምልከትና ብሃገራት ምዕራብ ዘቕረበቶ ጠለብ እወታዊ ምላሽ ከይረኸበ ምስ ዩክሬን ክትዘራረብ ቅርብቲ ከም ዘይኮነ ተፍሊጣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 18 ጥሪ ኣብ ዝሃቦ መግለጺ ሃገሩ ብጉዳይ ዩክሬን ክትዘራረብ እንተኾይና ኣቐዲማ ዘቕረበቶ ጻውዒት ክምለሰላ ከም ዘለዎ ኣረድዩ ሃገራት ምዕራብ ነቲ ጻውዒት ዕሽሽ ብምባል ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ምትፍናን የጓሃህራ ከም ዘለዋዩ
ሚኒስተር ላቭሮቭ ወቂሶም ዝሓልፈ ሰሙን ብዛዕባ እቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ኩነታት ኣብ ከተማታት ብራስለስ ጆኔቫን ቪየናን ዝተኻየደ ዲፕሎማሲያዊ ርክባት ብዘይፍረ ከም እተዛዘመ ጸብጸባት የረድኡ ሩስያ እቲ ዘቕረበቶ ጸጥታዊ እማመ እወታዊ ምላሽ ክረክብ ኣብቲ ርክብ ደጊማ ምጽዋዕ ይዝከር ሃገራት ምዕራብ ንሩስያ ወተሃደራዊ ከበባን ምእታው ነቲ ምስ ዩክሬን ተፈጢሩ ዘሎ ምትፍናን ካልእ ኣንፈት የትሕዝኦ ከም ዘለዋ ናይ ቀረባ ተዓዘብቲ ይጠቕሱ ዋጋ ነዳዲ ኣብ ዝእዋን እዚ ካብ ናይ ዝሓለፈ 7 ዓመታት ናብ ዝለዓለ ደረጃኡ ከም ዝደየበ ስታቲካዊ ጸብጻባት ሓቢሮም ብመሰረቶም ጸብጻባት ዋጋ ዘይተጻረየ ነዳዲ ናብ ኣስታት $88 ንበርሚል ደይቡ ከም ዘሎ እዚ ድማ ድሕሪ 2014 እቲ ዝለዓለ ምዃኑ ተፈሊጡ ቀንዲ ጠንቂ ናይቲ ተርእዮ ምምዝባለ ቀረብን ጠለብን ምዃኑ ዝግለጽ ዘሎ ቀረብ ምዘይ ውስኽ ዋጋታት ነዳዲ ናብ $100 ንበርሚል ክብክብል ከም ዝኽእል በኣግኡ ይእመት ኣሎ ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክ ኣቐዲመን መጠን ቀረብ ከም ዝወሰኻሉ እንተኾነ ግን ኣኻሊ ከም ዘይኮነ እዩ ዝሕበር ጠለብ ነዳዲ ኣብ ወቕቲ ሓጋይ ምስ ዘጋጥም ልዑል መጠን ቀዝሒ ከም ዝውስኽ ይግለጽ ናይ መወዳእታ ዜና ከተማ ጃካርታ ብሳዕቤናት ክሊማዊ ነውፂ ትጥቃዕ ከም ዘላ ክግለጽ ዝጸንሐ መንግስቲ ኢንዶኔዥያ ሓዳስ ርእሰ ከተማ ክድኩን ወሲኑ ባይቶ ኢንዶኔዥያ ነዚ ልዕሊ $32 ቢልዮን ዝውድእ ፕሮጀክት ሶማሊ 18 ጥሪ ብወግዒ ከም ዘጽድቆ ተሓቢሩ እዛ ኑሳንታራ ዝብል ስም ተዋሂብዋ ዘሎ ርእሰ ከተማ ስሑ ብዙሕ ህዝቢ ኣብ ዘለዎ ከባቢታት ደሴት ቦርኒዮ ክትድኮን ምዃና ተፈሊጡሎ ርእሰ ከተማ ጃካርታ ጻዕቂ ህዝብን ልዑል መጠን ብከላን ኣብ ርእሲ ምህላዋ ብሰንኪ ክሊማዊ ነውፂ ብማይ ክወሓጣ ካብ ዝኽእላ ከተማታት ዓለምና ምዃና እዩ ዝጥቀስ ሓፈሻዊ ዜና ንምዝዛም ኣርእስቲ ክንደግም በዓል ጥምቀት ሎሚ ብክብ ዝበለ ስነ ስርዓት ተኸቢሩ ኣብ 2021 ኣብ ምእካብ ግብሪ ሕርሻ ገጠርን እንስሳ ዘቤትን ዕውት ስራሕ ከምትዓመም ምምሕዳር ዝዋጋ ሽባርካ ገምጊሙ ሎሚ ብዝተገብረ ምርመራታት 30 ዜጋታት ብኮሮና ቫይረስ ምልካፎም ከረጋገጽ እንከሎ 10 ድማ ሓብዮም ተፋንዮም ኣብ ዞባ ሳሕል አንጻር ግዳማዊ ምትእትታው ዝቐንዐ ተቃውሞታት እናሓየለ ይመጽእ ኣሎ ሽበራዊ ጉጅለ አልሸባብ ኣብ ከተማ መቃዲሾ ዘካየዶ መጥቃዕትታት ከም ዘዛየዶ ተቃሊዑ ኣብ ፈረንሳ ብዝሓለፈ 24 ሰዓታት ልዕሊ 460,000 መልከፍቲ ኮሮና ቫይረስ ተመዝጊቡ ናይ ሰዓት ዜና ኣብ ዝዛዘም ብሩክሌቲ